سلام زخبركم تغطاتلتنا كما يتوعلو باركسنا الساعة زيناتاتن مجلسيتاتن حيزا متساكم اللهم جمرتا قلنا رستاتو زروان داخل التشن إسران أربعتن بأسر شمون تلكاتيت كخفتيو شمون تأرتروين دمخصاتا فيهم عبايتا بزقرفو أسر مبر بحسوت المكوحلن تدمق مرحيا لنا بتاعت زبلالستي بين أفا برس زوتا حدوشن أواناون مجلسي قيجتا محراب جزءهم بسراويت منغستي بجاملاز قتلو زلو يتوبيوان كازا أبرافا حزكيات متقعت إسرائيل مغزافت 5 سعب حبرات هاقرات يتنقلون كالوتن زبلو حزنا متناكم لنا سناي مكتتال ግጭት አምሓራ ኣብ ገዛኦም ሰራዊት መንግስቲ ብጃምላ ዝቀተሉ ዘለው ኢትዮጵያውያን ኣብ ዝሓለፈ ወርሒ ኣብ ሰሜናዊ ክፋል ከተማ መራዊ ሰራዊት መንግስቲ ኢትዮጵያ ገዛ እናተው ብሕዱ 45 ሰላማውያን ሰባት ከም ዝቀተሉ ጉጅለ ተጠበቕቲ ሰብኣዊ መሰላት እቲ ሃገር ትማልብ ዘውፅኦ ጸብጻብ ገሊጹ ካብቶም ዝተቀተሉ ነብሰ ጾር ከም እትርከቦም እውን መሰኻኽር ዓይኒ ንቢቢሲ ገሊጾም ኣሎ እታ ነብሰ ጾር ብጥይት ምስ ተሃርመት ናብ ሆስፒታል እኳ እንተበፅሐት ኣብ ሕክምና ከም ዝሞተት ሰሞያ ሕክምና ይሕብሩ መንግስቲ ኢትዮጵያ ብዛዕባ ተቕትለት መግለጺ ይሃበን ኣሜሪካን ሕብረት ኤውሮፓን ግን ተቕትለት ብዘይሸራዊ ኣካል ክምርምር حتيتم الله كانت منكس فدرالن أطقات فاننا نبز حلف عمد نحس خابز جمر كند زقطرهم سلموين سبات بحدا كسي قتلو أسي نعم جمر يخستيو أب كتما مرعوي معلتا وسرح بمسرح سنة برحدا نباري نم منبر كذاب مخاد كاب جوزو أوتيوم سكالو تعسر تغلت سبات أم أكل سرقيا رشينا مام يلو كالت نباري تومو تادرات نفانو تعقبن تمقبن اللهم بمبالا فراري حمنا بمبالا توم سراويت منكستينة تبفانو سقاطهم كسارة حنان مفتاي سلموين سبات كم زقتلو يزارب كالا مسكرون من أسا حوا 5 قتلة تكلت حوي مسودي نيرو نعي نود حوي كحزو نجرم وسيدهم قتلهم متبل مسرت كم مسخر عين استرخ بحبريتا ببزحت يوم توم استقتل من اسياتنا اشتنيم يالا كاب حدا سرحتني حكمنا زي ترخ بحبريتا كابتوم استقتلوا نفس صور لاتهم تحرما نفس حكمنا مزيا ايزن حتن جن مويتا يبل كابتوم كقتلوا استاكو بهدي ممزوت خا مسكرنتن بيبسي كافلهم مصباحتو كابت تحبي اللو زنبركو بوتا مس وصاخو ابت صرغيا زحز بل ريستاتات صنيحني يبل ابت بوتا اغلغلوت انترنت سلازيله زحبريتا دحري وصيو كوميشن سبا مسلات اثيوبيا تمال سولساب زوصو صبصاب منت نايتم بيت سراويت منغست اثيوبيا استقتل 45 سبات تفليطيو دحر مبال انتخونه قطر قدات كاب استغليص زلو خزايد كم زخلينا نغمت يلو ابز حلفه سومن ابالات هاقراو بايتو اثيوبيا ابتا بس حزب خل اتتسرع كل امحارات نبير زلو ساعات اتوتو باربعه اوار حكنا وحمص دقو يذكر بأمريكان حبرت أوروبان بتأمن كسراويت المنجستن أطقات فنون زكاة زلوا كينات زلهم شغلة مجلس أتوتي زلوا تبصب كتلة سلامين سبات بزي شراو أكل كتصار تسوينا لوا أطقات فنون حيلهم بمدل دال أبتخلل زركبه عبيت معرفة نفرت بمكتزر نسبة ختماتات تخلل حزام نيرامم سنح ممكن سراويت فدرال ندم فنون تتحسن نبر ختماتات بملاس أبكم مرعوز عم مثلا أشتو ختماتاتن كبابي إن مزركبوا أطقات فنون أبكينات تزميد أمريكابو أبتا أبكل محرز زكاة زلوا خنات منجس فدرال درناتن كبت برتني تكم كم زلوا إجلاتس زغا أبنا بارد تخلل عبس قاتل نرعد 5 فتران تصابصبات يحبر له حد نبارنا يتاب كل محرات ركب ورتب بهالنشتي كتما بسنكت زكايد زلو كينات منغستي أبتا ختما زغونا محبرا أقلقلوتات يهب كم زيلا نبيبسي قاليسو نسو حدا جزيب زي مقراص ساعات كبت برتات بعين باللي سني باللي نابس ختما يتكوس يبل أبتحسس دورات منغستي إثيوبيا أب قطر بيت تمرتي إند أوتوبوسن كالوت حزباوين بوتاتاتن دبداب كم زفصما تصابصبات حورات هاجرات يحبرو أبتوان منغستي ኢትዮጵያን ሰላማውያን ሰባት ዓላማ ዝገበረ መጥቃዕቲ ከም ዘይፈጸም ምሕባር ነቶም ሕሉፋት ኢሉ ዝገለጾም ዕጡቃት ፋኖ ንምድምሳስ ግን ኩሉ ዓይነት መሳርሒ ከም ዝጥቀም ገሊጹ ምንባሩ ይዝከር አባይታ ብዝገደፈ አሰር እምበር በሐሰትን በመኮሐልን ዝደመቅ መርሐ የለና ብታህት ዝብላ ርስቲ በናፋ ፕረስ ዝወፀ መግለጺ ወያነ ስትራቴጂክ መርሕነት ኢነዲያ ዝበለት ነገር ግን ኢትዮጵያ ካብ ትፍጠር ክሳብ ሕጂ ስትራቴጂካዊ መርሕ ረኺባን ሪኣና ይትፈልጥን እያ ገለ ወገናት ነቲ ርእሲ ኩሎም ቀደምቲ መርሕ ነበር መለስ ከም ስትራቴጂካዊ መርሕ ጌሮም ዝገልጾ ይሰኣኑን እዮም እንተኾነ እዚ ሕጂ ትግራይ ዘላት ውፅኢት ድኹም መርሕነት እዩ ትግራይ بكل محزب ኢትዮጵያ ከም ተጽላእ ዝገበረ ዋጋ ዘይበቆም ሕደር እዩ ነቲ ናብ ኮረሽ 4 ኪሎ ኣደይቡ መንግስት ነተጨበጠ ሻዕብያ ተሊሙ ካብ ምድር ዓለም ከጥፎ መሕሰቡ ምኽንያት ትሑት ፍልጠት እዩ ዘመልክት እቲ ዝገርም ግን ኣብ ኤርትራ ኣብ ነንሕድሕዶም ዘይሰናነፉ ብዙሓት ስትራቴጂካውን መራሕትን ዓበይቲ ፖለቲካዊ ሓሰብትን ኣለዉ እዚ ስለ ዝተረድኦም ነዚ ናይ ሕጂ ኣብ ኢትዮጵያ ዝረኣዩ ፖለቲካዊ ጎንፅታትን ሕቶታትን ብውሕዱ ቅጽሚ 15 ዓመት እዚ ከም ዝመጽእ ተረድዮም መልሲ ይቡ ነይሮም ሎሚ በየን ተዓዲሉ ዘይፍለጥ ፕሮፌሰር ዝብል ማዕረግ ሒዞም ብዛዕባ ፖለቲካ ዝኸባቢ ኤርትራ ሓዊስካ ክትንትኑ ከለዉ ብፍላይ ድማ ሊቃን ዓባይ ትግራይ ብሕፍረት ኣብ ተኣትወ ዝጨንቀካ ይትረፍ ድሕሪ ዓመት ዝኾን መልሲ ክህቡ ነቲ ዝተዛረብሉ መዓልቲ ኸማን ኣይሰግርን እቲ መልእኽቶም ባዕሉ ንባዕሉ እቲ ሓሳቦም ተራፂሙ ትወስደሉን ተልዕለሉን ትስእነሉ
زر رواندا 2024 18 لكاتيت كخفتيو شمونت إيرتراويان دما خساتفيهم عبتي خبسن بت 18 خساب 25 لكاتيت مبل 16 جزء زكايت نايكل تنت بحدا معكن زلوا زر رواندا حمشتا مس هاجراويت كانت إيرترا سلسته دما مس كالق كانت بمخن بحفشة شمونت إيرتراويان تقدمت أبتو درك ساتف مخنم تفليتو باسلت أنا سامسوم تلم تل هاجراويت كانت إيرترا مراه قدوس متكل يوب أخلي الأرفاينة نهم زرعين نافيت ملقيتنا سلفانة أبزر رواندا زلوا عبلا لنت مرقات كتودا دريا زي كازم حموش شامبين إيرترا خلتشن إسران حدن داويت يمانن يلعب تابن مش جرمانايت كانت بايكيد بمخن أبزر الدر كساتف يوم شامبين إيرترا خلتشن إسران سلستن عوت يمانون مستاب أفريقيا تقدم تسقمت كانت نايوسي بمخن بباندير إيرترا زوكبت ماليا جيرو كوادريو أفاقراويت كانت إيرترا تحقيفهم كابسلو تقدم تزر رواندا نبرد تنت بحدا مس عبي مسكانت أستناب مخن مراه قدس بجامالي خاوتن كلو دحر خلتشن عصرت تشعتن نمجمرا جزين أبتو الدرب ملاس نتي خلتشن عصرت تشعتن استوغانا صفا عوت نمدكم كرغارغيو مراه قدس خلتشن عصرت خلتن مساغراويت كانت إيرترا بمخن كاب جيكالي ناب نياغاتر تسرع زنبرت كاليت مدرخ بمعوات أب تاريخ زر رواندا تسنأسناي مدرخ تعوات خون كيليوم مراه قدس لما عمت نسالساي جزيو أب زر رواندا ساتف زلو كاب خلتشن عصرت تشعتن أب زر رواندا زغبرو ملسوت بجاماليادو يغزمو يخون ግን ጸወታ ዝምልሶ ይኸውን መትከል ዮብ ሎም ዓመት ኣብ ዝር ሩዋንዳን 10 ግዜ ይሳተፍ ዘሎ ብሓፈሻ ብ5 ግዜ ናይ መድረኽ ተዓዋቲ ዝውድድር ብምዃን ካብ ኩሎም ኤርትራውያን ዝበዝሐ ኣብ ዝውድድር ዝተሳተፈን ናይ መድረኽ ዓወት ዘመዝገበን ክኸውን ከሎ ብሓፈሻ ኣብ ዝር ሩዋንዳ ነቲ 6 ግዜ ናይ መድረኽ ተዓዋቲ ክኸውን ዝኽኣለ ኦሎምፒያዊ ጆናታን ሬስተርፖ ተኸቲሉ ካልኣይ ዝበዝሐ ናይ መድረኽ ዓወት ዝጨበጠ ተቐዳዳማ እዩ መትከል ዮብ ብሓፈሻ ኣብ ዝር ሩዋንዳ 29 ግዜ ምስ ቀዳሞት 10 ብምዃን ውድድሩ ዛዚሙ ብዝጋንታ ኢንተርማሽ ዝወዳደር ዘሎ ኣኽሊሉ ኣረፋይነ ዓሚ ምስ ሃገራዊት ጋንታ ኤርትራ ምዃን ጽቡቕ ተወዳዳሪነት ምርኣይ ሰለስተ ግዜ ንዝበለጸ ተጻዋታይ ንዝውሃብ ማልያ ዓወት ዝኽኣለ ተቐዳዳማይ ኮይኑ ብመትከልን መርሃዊ ቅዱስን እናተሓገዘ ንብጫ ማልያ ዓወት ኣለኻብ ዝኽእሉ ተጻዋቲ ክስራዕ ዝቕስብ ብቕዓት ወኒኑ ዘሎ ተጻዋታይ እዩ ናሆም ዝረኣይ ሎም ዓመት ንሳልሳይ ግዜ ኣብ ዝውድድር ክሳተፍ እንከሎ ያፉት ሙልጌታ ግና ንመጀመሪ እዩ ምስጋንታ ባይከይድ ጻወት ዘሎ ዳዊት የማነ ሎም ዓመት ንሳልሳይ ግዜ ኣብ ዝውድድር ክሳተፍ ዓሚ ኣመዛዘምን ሻምናይን መድረኽ መውደቕትን ምብልሻው ብሽክለታን እንተዘያጋጥሞ ጸወታ ክዛዘም ፍርቂ ኪሎ ሜትር ክሳብ ዝተርፎ ንበይኑ ኣብ ቅድሚት ኮይኑ ናይ መድረኽ ተዓዋትን ምዃን ተቃሪቡ ነይሩ እዩ የልውን ዓሚ ምስ ሃገራዊት ጋንታ ኤርትራ ኮይኑ ኣብ ዝውድድር ተሳቲፉ ስለዝነበረ ነዚ ውድድር ጋሻ ኣይኮነን ሻምፒዮን ኤርትራ 2023 ዓወት የማነ ዓሚ ምስ ሃገራዊት ጋንታ ኤርትራ ብምዃን ኣብ ዝውድድር ተሳቲፉ ነይሩ እዩ ሎም ዓመት ካ ምስ ናይ ዩሲኣይ ጋንታ ብምዃን ክሳተፍ እዩ ዝር ሩዋንዳ ካብ 2.2 ናብ 2.1 ኣብ 2019 ግብ ምስ በላ ኣብ ዝተኻየደ 5 ውድድራት ነቲ 4 ኤርትራውያን ተቐዳደምቲኦም ዳዕወት ብቻ ማልያ ብምዃን ዳዕዊቶምሉ 2019 መርሃዊ ቅዱስ 2020 ከምኡ ኸኣ 2022 ናትናኤል ተስፋፅዮን ኣብ 2023 ከዓ ሄኖክ ሙሉብርሃን ኣብ 2021 ነቲ ውድድር ዝተዓወተሉ ስጳኛዊ ክርስቲያኖ ሮድሪገስ እተን ኮነ ዝውድድር ዝተዓወተሉ ኤውሮጳዊ ተቐዳማይ ኮይኑ ተሰኒዱ እዩ ዝር ሩዋንዳ ኣብ ደረጃ 2.2 ኣብ ዝነበረሉ ኣብ 2010 ኤርትራዊ ኦሎምፒካዊ ተቐዳማይ ዳንኤል ተክለሃይማኖት ተዓዊትሉ ምንባሩ ዝዝከር እዩ ኣብዚ ናይ ሎሚ ዓመት ዝር ሩዋንዳ ኣስጠን ካዛክስታን ሳውዲ ኪክ ስቴፕ ዲቨሎፕመንት ቲም ቶታል ኢነርጂ እስራኤል ፕሪሚየር ቴክ ባይኬድ ቲም ፖልቲ ዩኤኢ ዲኤስኤም ፌርመንች ኢኩፕ ሎቶ ቲም ብኤርትራዊ ኣኽሊሉ ሃይለ እትስልጥን ሜይስታር ቢንጎል ዣቫን ዝበሃላ ጋንታታት ይንሳተፋ ዘለዋ ካብ ሃገራውያን ጋንታታት ኤርትራ ኢትዮጵያ ሩዋንዳ ኣልጀርያ ደቡብ ኣፍሪካ ሞሮኮን ክኾና እንከለዋ ሓንቲ ኣብ ዩስኣይ ስልጥኑ ዘሎ ኣፍሪቃውያን ተቐዳደምቲ ዝሓቆፈት ጋንታ እውን ኣብ ዝውድድር ክሳተፍ እያ ተሰሪዖም ዘለዎም መድረኻት ዝር ሩዋንዳ 2024 ብዙሕ ዝሽፊነ ኪሎ ሜትራት ምስ ናይ ዝሓለፈ ዓመታት ብምንጻር ሓፂሩ እኳ እንተሃለወ ብሓፈሻ 740 ኪሎ ሜትር እቲ ተሰሪዑ ዘሎ መድረኻት ተረድቲ ዓቐበታት ዝበዝሖ ክኸውን እዩ ብዘይካዚ ናይ ውልቂ ናይ ግዜ ውድድር ኣብ ቀዳማይ መድረኽ እኳ ይካየድ እንተነበረ ብዘይካዓሚ ሎሚ ዓመት ግን ኣብ መበል 5 መድረኽ ተሰሪዑ ዘሎ ካልእ ኣብዚ ዝመፅእ ውድድር ተኣታትዩ ዘሎ ከዓ ናይ ጋንታ ናይ ውልቂ ውድድር እዩ ቀዳማይ መድረኽ ኣብ ውሽጢ ኪካል 18 ኪሎ ሜትር ናይ ጋንታ ናይ ግዜ ውድድር ካልኣይ መድረኽ ካብ ሞጎሃ ናብ ኪቦሆ 130 ኪሎ ሜትር ሳልሳይ መድረኽ ካብ ሁዬ ናብ ሩሱዚ 141 ኪሎ ሜትር ራብዓይ መድረኽ ካብ ካሩንጊ ናብ ሩባvu 92 ኪሎ ሜትር ሓምሻይ መድረኽ ካብ ሙሳንዘ ኪንጊ 13 ኪሎ ሜትር ናይ ውልቂ ናይ ግዜ ውድድር ሻድሻይ መድረኽ ካብ ሙሳንዘ ናብ ማውንት ኪጋሊ 93 ኪሎ ሜትር ሻብዓይ መድረኽ ካብ ሩኮሞ ናብ ካዮንዛ 163 ኪሎ ሜትር ሻምናይ መድረኽ ድማ ኣብ ውሽጢ ኪጋሊ 90 ኪሎ ሜትር ዝሓቆፈ ክኸውን እዩ
ጋዛ ኣብ ራፋሕ ዝካየድ መጥቃዕቲ እስራኤል መቕዘፍቲ ከም ዘስዕብ ሕቡራት ሃገራት ኣጠንቂቑ። ሓደ ላዕለዋይ ባለስልጣን ሕቡራት ሃገራት እስራኤል ኣብ ልዕልታ ኣብ ደቡባዊት ከተማ ጋዛ ትርከብ ራፋሕ እትፍጽሞ መጥቃዕቲ ቅስፈት ከስዕብ ከም ዝኽእል ኣጠንቂቑ። ሓላፊ ሰብኣዊ ረድኤት ማርቲን ግሪፍስ ኣብ ጋዛ ዝርከቡ ፍልስጤማውያን ድሮ ብጽዑቕነት ጭካኑን ስፍሓቱን መድረክቲ ዘይብሉ መጥቃዕቲ ይወርዶም ከም ዘሎ ገሊጹ። ሳዕቤን ወራር ራፋሕ ኣነው ክኸውን ድማ ኢሉ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብታ ከተማ ተሓቢኦም ኣለዉ ዝበሎም ዕጡቓት ሓማስ ክስዕሮም ምዃኑ ፈኪሩሎ። ሚስተር ግሪፍስ ብዘይተለምደ ብርቱዕ ቃላት ሰኒዩ ኣብ ዝሃቦ መግለጺ ልዕሊ 1 ሚልዮን ሰባት ኣብ ራፋሕ ተጸቒጦም ንሞት ኣብ ገጾም እናጠመቱ ከም ዘለዉ ገሊጹ። ኣብታ ከተማ ዝርከቡ ሰላማውያን ሰባት ውሑድ መግቢ ወይ መድሃኒት ከም ዘይረኸቡን ዝኸድሉ ውሑስ ዝኾነ ቦታ ከም ዘየለን ገሊጹ። እስራኤል ኣብታ ከተማ ተካይዶ ወራር እቲ እናሓመቐ ዝመጽእ ዘሎ ቀረብ ሰብኣዊ ሓገዝ ኣመና ክበላሸው ከም ዝኽእል ወሲኹ ገሊጹ። ወሃብ ቃል ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬስ ንፕሮግራም ኒውስ ሃውሰር ቢቢሲ ኣብ ዝሃቦ መግለጺ ሕቡራት ሃገራት ካብ እስራኤል ኣብ ራፋሕ ብዛዕባ ዝተሓስበ ናይ ምምዝባል መደብ ከም ዘይረኸበን ኣብ ዝኾነ ይኹን ጉዱድ ምፍንቓል ከም ዘይሳተፍን ገሊጹ። ስቴፋን ጁጃሪክ ሕቡራት ሃገራት ኣብ ዝኾነ ይኹን ጉዱድ ምምዝባል ሰባት ደጋፊ ክኸውን ኣይከኣልን እዩ ኢሉ። ራፋሕ ኣብ ደቡባዊ ምድረ በዳ ጋዛ ኣብ ደቡብ ግብፂ እትርከብ ንእሽቶ ከተማ እያ። ቅድሚ ኩናት ኣስታት 250,000 ሰባት ዝነብሩላ ዝነበረት ከተማ እስራኤል ሲቪላት ካብ ሰሜን ጋዛ ክወፁ ካብ እትእዝዝ እንዳሓር ግን ብዝሒ ህዝባ ናብ 1.5 ሚልዮን ዝግመት ኮይኑ ኣሎ። ብዙሓት ተስፋ ኣብ ዘቑርፅ ኩነታት ኮይኖም ኣብ ቴንደራት ዝነብሩ ኮይኖም ናብ ዝኸደዎ ቦታ የብሎምን። ራፋሕ ኣብ ዝሓለፈ መዓልታት ከቢድ መጥቃዕቲ ኣየር እስራኤል ከም ዘተኣናገደት ዝፍለጥ ኮይኑ ትማልሶኒ ኣብ ውሕዱ 67 ሰባት ከም ዝሞቱ እቲ ብሓማስ ዝመሓደር ሚኒስትሪ ጥዕና ሓቢሩ። ሚስተር ግሪፍስ ብተወሳኺ ኣብ ጋዛ ሕግን ስርዓትን ስለ ዝፈረሰ ኣብቲ ከባቢ ዝሰርሑ ሰብኣዊ ሰራሕተኛታት ካብ መግረፍቲ ክሳዕ መቕተልቲ ዝበፅሕ በደል ከም ዝተፈጸሞም ገሊጹ። እስራኤል ንራፋሕ ከይትወርር ካብ ማሕበረሰብ ዓለም ፀቕጥና ወስኻ ኣብ ዝኸደሉ ዘሎ እዋን ላዕለዎት ሰበስልጣን ኣሜሪካ እስራኤል ግብፅን ቀጠርን ተማልሶ ተራኺቦም ነይሮም። አንቶኒዮ ጉተሬስ እስራኤል ኣብ ልዕልታ ከተማ መጥቃዕቲ ከይትፍጽም እቲ ዝርብ ዕውት ክኸውን ተስፋ ከም ዘለዎ ገሊጹ። ፕሬዚደንት ኣሜሪካ ጆ ባይደን እስራኤል ሰላማውያን ሰባት ክትሕሉ ኣለዋ ክብል ኣጠንቂቑ። ሚኒስትር ጉዳያት ወፃኢ ብሪጣንያ ዴቪድ ካመረን ብግዲኡ እስራኤል ንራፋሕ ቅድሚ ምጥቃዕ ደው ኢላ ብዕቱብ ክትሓስበሉ ኣጠንቂቑ እዩ። ኣብ ዝሓለፈ ዓመት ጥቅምቲ 7 ብሓማስ ዝምርሑ ዕጡቓት ኣብ እስራኤል ብዝፈጸሙ መጥቃዕቲ ብውሕዱ 200 ሰባት ከም ዝቐትሉ ይፍለጥ። ከም ግብረ መልሲ እስራኤል ኣብ ምድረ በዳ ጋዛ ወተሃደራዊ ፍርቂ ኣካይዳ እቲ ኩናት ካብ ዝጅመር ልዕሊ 28400 ፍልስጤማውያን መብዛሕትኦም ደቂ ኣንስትዮን ህጻናትን ክሞቱ ከለዉ 68,000 ድማ ቆሲሎም ከም ዘለዉ ሓማስ ይገልጽ ኣሎ። እምበር ክስ خبركم ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጸም። ሓድሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም